ሰላም ክቡራትን ክቡራንን ተኸታተልቲ ሪምና ሚድያ፣ እዚ ፋና ሚድያ ዝተባህለ መደብ ኣብ መደብ ሪምና ሚድያ እዩ። ንሎሚ እውን ተመሊስናኩም ኣለና ሓደ ሓድሽ ኣርእስቲ ብምሓዝ። ኣርእስትና ናይ ሓሳብ ተጻዋርነት ክኸውን እዩ። ናይ ኣብዘ ገረንፊት ምስ ሚካኤል ማዕሾ ድሮማ ነዚ ርእስቲ እዚ ብዝተፈላለየ መኣዝን ብምሓዝ ሓሳብና ክንህበኩም ኢና። ምክትታልኩም ንዕድም። ሕራይ ሚካኤል፣ ዳግማይ እንኳዕ ተራኸብና። ናይ ሓሳብ ፍልልይ ምናልባት ሰፊሕ ኣርእስቲ ክኸውን ይኽእል እዩ። እቲ ተጻዋርነት ናይ ሓሳብ ፍልልይ ዝብል ሰፊሕ ኣርእስቲ ክኸውን እዩ። ብዙሕ ክንብለሉ ንኽእል ኣርእስቲ እዩ። ንምጅማር ዝኣክል ግን እንታይ ምበልካ? ናይ ሓሳብ ፍልልይ ክበሃል ከሎ እንታይ እዩ? ተጻዋርነት ኣብ ናይ ሓሳብ ፍልልይ ከ እንታይ እዩ? ብኸመይ መኽፈቲ ምገበርካ? Thank you ናእበል። እዛ ዘለዓልካያ ሕቶ እንታይ እዩ መስለካ? ዘይምፅዋርና ሓሳብ፣ ከምዚ ሓሳብ ባዕልና ንባዕልና ንባዕሉ ዘይምፅዋርና፣ ኣነ ከሳሲ ኮይነ ክቐርብ ብዙሕ ኣይደልን። እንታይ መስለካ? ኣዚና ስለ ዝተሃሰና ዘይምፅዋር ከምፅእ ባህርያዊ እዩ። ምክንያቱ ካብቲ ኣመና ኢና ተሃሲና ዘለና በቲ ዘሎ ኩነታት ማለት እዩ። ሕጂ ዝበዝሕ መንእሰያት ኣብ ዝተፈላለየ ማሕበራዊ ርክባት ክገብሩ ከለዉ ንሓደ ክስታይ ዝገብሮም ከምዚ ነቐፌታ ዝህቦም ሰብ ከም ሓደ ፀላኢኦም ናይ ምርኣይ ነገር ነይሩ። ኣብዚ 2 ዓመት ከቑሩ ናይ ምምሕያሻት ለውጥታት የምፅእ ኣሎ፣ ግን ብብዝሒ ዝረአ እዚ እዩ። እዚ ከዓ ካብቲ ዝነበረ ኣብ ኤርትራ ንሓደ ሰብ ልክዕ ዓፊንካዮ ከይትዛረብ ኢልካዮ ምስ ነበርካ፣ ኣሲርካዮ ዝነበርካ ክርኩር እዩ። ምስ ተፈትሐ ከመይ ዓይነት ክስታይ ይገብር? ሕጂ ከምኡ ሓዱሽ ናፅነት ወይ ከዓ ሓዱሽ ናይ ምዝራብ መሰል ክኾነካ ከሎ ተዓቢስካ ስለ ዝነበርካ ክተስተንፍስ ጥራይ ኢኻ ትደሊ። ሕጂ እቲ መጀመርያ ከምኡ ምርኣዩ ባህርያዊ እዩ፣ ኣብ ኩሉ ኣብ ዝተፈላለየ ሃገራት እውን ከጋጥም ዝኽእል ነገር እዩ። ሕጂ ንሕና ከዓኒ ንባዕሉ እቲ ነፃ ኮንካ ናይ ምዝራብ ንነዊሕ ዓመታት ተኣሲርና ስለ ዘለና፣ ሃንደበት መፂና ኩላህና ልኡማት ክንከውን ወይ ከዓ ከምዚ ውዱናት ክንከውን እውን ኣይፅበን። ከመይ ተልካኒ ቀስ ብቐስ እዩ። ንኣብነት ብብዝሒ ክዛረቡ ምስ ረኣኻ፣ ኣብዚ ቀረባ ግዜ ብዙሕ ሰብ ክዛረብ ምስ ረኣኻ፣ ኣሃ ለካ መሰል እዩ ናይ ምዝኽኻር፣ ትቕድም መሰልካ ደይመስለካ ዝነበረ ተዓፂኻ ዝነበርካ ዓለም፣ ኣሃ መሰለ ይባእ እዩ ናይ ምባል ባህሪ እንዳማዕበለ ክኸይድ ኣለዎ። ግን ስክፍታታት ብዝተወሰነ መልክዕ ስክፍታታት የብለይ ማለት ኣይኮነን። ከምዚ ንኣብነት ንዝኾነ ሓሳብ ንዝገለፀ ሰብ ኣብ ክንዲ መልሲ ምቕራብ ናይ ምፅራፍ ነገር ትርኢ ኢኻ። ከማን እቲ ፀርፊ ገሊኡ ኣዝዩ ዝወረደ ደረጅኡ ደይሓለወ ምስ ባህልን ሕብረተሰብን ናህና ዘይከይድ። ናህና ባህልና ኣዝዩ እሩም፣ ዋላ ሳዕስዒትና እንድሕር ተሪኢኻዮ ኣዴታትና ነፀላ ምስ ገበራ እቲ ክደን ኣዝዩ ህዱእ፣ ኣዝዩ እሞ ከዓኒ ሳይንሳዊ ብዝኾነ መንገዲ እዩ። ሳዕስዒትና ከይተረፈ ሳዕስዒት ሓጎስ እዩ፣ ሽዑ ኢኻ ፍንጭራዕ ትብል ገለ፣ ግን ኣዝዩ ውሁድ ብዝኾነ መንገዲ እዩ። ክኸይድ ከሎ ቀስ ኢሉ ክቢ እዩ ዝኸይድ። እሞ ዋላ መኣድና እንተሪኢኻዮ እውን ክቢ እዩ። ሕጂ ክቡብ ህዱእ ልኡም እዩ። ክቢ ከዓ ኩሉ ግዜ ኣብ ሓደ ተኮይኑ ከዓ ሮቴሽን ክስታይ ኣለዎ፣ ከምዚ ዑደት ኣለዎ። ዑደት እዩ ዝገብር ማለት እዩ። ኣዝዩ ስጡም እንድሕር ዋላ ብክስታይ ተሪኢኻዮ። ሕጂ ናይ ምብህሃል ተኽእሎና ካብ ቀደም እንድሕር ካብ ናይ ኣቦታት እንድሕር ተሪኢኻዮ ከዓኒ ሓደ ዳኛ ወይ ከዓ ሓደ ጭቃ ዓዲ ዝበሃል መጀመርያ ንሰብ ጉዳይ ርእይቶኻ ኣፍስስ እዮም ዝበሃሉ። ሓቂ ዶ? ቀዳይ ይኹን ምሳኻ ንዕለላ ነርና። ርእይቶኻ ኣፍስስ ምስ ተባህለ ዳኛ ይሰምዕ፣ ህዝቢ ይሰምዕ፣ ከሳሳ ይሰምዕ፣ ተኸሳሳ ይሰምዕ። እዚ ምስ ተሰምዐ ሽዑ እምበኣር ክስቶ ክስቶ ከም ዝብለካ ኣሎ። ፈሊጥዎ እኳ እዩ፣ ግን ክብረት ናይቲ እንታይ ዝበሃል ናይ ዲፕሎማሲ ንበሎ ዋላ ናይ ከምዚ ናይ ምብህሃል ክእለት ንምምፃእ ዝተላዕለ ከምዚ እኳ እዩ፣ እዚስ ከምዚ እዩ ድብለካ ዘሎ፣ ተረዲእካ ኣሎ ድዩ? እዚ ከዓ ከምዚ ደቐፅዕ ብምባል ነቲ ሰብ ጌና ቅድሚ ካብ ጌጋ ምኻዱ ናብ ነብሱ ከም ዝምለስ ይገብሮ ማለት እዩ። ኣብ ዝኾነ ባእሲ እንድሕር ዝኾነ ነገር ተጋጢሙ ክፈትሕዎ ከለዉ ከዓኒ ዋላ ሕርቃኑ ንኸውፅኡን የፍቅዱሉ እዮም። ኣብቲ መጀመርያ ባእሲ ተኮይኑ ማለት እዩ። ቀልጢፎም ይዓርቅዎን እዮም። ቁሩብ ግዜ ይህብዎ። ህድእ ኢሎም ሽዑ ከምዚ ክላዘቡ ክረዳድኡ ከም ዘለዎም ብዝተኻእለ መጠን ይገብርዎ ማለት እዩ። መሰልካ ናይ ምዝራብ ወይ ከዓ ናይ ምብህሃል ካብ ቀደም ነይሩ እዩ። ዋላ እዚ ማሰታት እንድሕር ተሪኢኻዮ፣ ንማሰ ብማሰ ክምልሱ ከለዉ ተቆጢዖም ገለ ኣይኮኑን ዝግዝኡ። እዚ መጀመርያ ክውድሱ ዝፀንሑ እሞ ድሓር ከዓ ናብ ምጥቃዕ ዝኣትዉ ኣለዉ። እዚ ንምንታይ ይመስለካ? ላዛ ትገብሩ፣ ነቲ መእተዊኻ ሲ ክስማዕ ከም ዝኽእል ትገብረሉ ማለት እዩ። ሕጂ ሜላ እዩ። እቲ ሰማዓይ ተቐባላይ ከዓኒ ቀልጢፉ ይኮነን ዝቁጣዕ። ንኣብነት ሓደ ንጉስ እንድሕር ከምዚ ነገራት ናይ ምጭፍላቕ ወይ ከዓ ናይ ምእጓድ እንድሕር ተሎ እንታይ ይገብር መስለካ? ማሰ እንድሕር ተተባሂሉሉ ግን ነቲ ማሰ ኢሉ ዝነቆፎ ሰብ ሸሊሙ እዩ ዝሰዶ እምበር ወቂሱ ወይ ኣሲሩ ይኮነን ዝሰዶ። ማሰኛ ክቡር ስለ ዝኾነ፣ ከምኡ ወሃባይ ርእይቶ ስለ ዝኾነ ማለት እዩ። ብጣዕሚ እዮም ነቐፍቲ፣ ይነቕፉ እዮም፣ ክነቕፉ ከለዉ ኣብ ሓዘን ኩን ኣብ ዝተፈላለየ ማለት እዩ። ሕጂ ብኸምኡ ኣዝዩ ናህና እቲ ኣመፃፅኣና ባህልና ተሪኢኻ ናህና ባህሊ ይኮነን እዚ ሕጂ። እዚ ከዓኒ እዚ ሕጂ መፂኡ ዘሎ ባህሊ ካብ ምንታይ ተልካኒ ካብቲ ኣፍ ምዕፃው ኣፉ ተዓፅዩ ስለ ዘሎ፣ ተዓፅዩ ስለ ዘሎ ዕድል ምስ ተዋህበ ምስ ተኸፍተ ሽዑ እንታይ ይኸውን መስለካ? ክዛረብ ይጅምር፣ ጉዳይ ክፈትሕ ይጅምር። ተፀጊሙ ዝፀንሐ ሰብ መጀመርያ ረዳኢ ምስ መፁ እንታይ ዝገብር መስለካ? ፀገሙ እዩ ክገልፀልካ ዝፍትን ክትረድኦ ስለ ዝደሊ ማለት እዩ። ምክንያቱ ዓቢሱ እዩ ፀኒሑ ኣብ ሕማቕ ኣየር ዓፂኻ የፀናዕካ ሰብ ተሰኪስካዮ ብብዝሒ ካብ ውሽጡ ኣየር ናይ ምስሓብን ናይ ምውፃእን እዩ። ኣብ እዋኑ እቲ ዝደልዮ ሓሳብ ክገልፅ ብዘይምኽኣሉ ብዘይምኽኣሉ። Thank you. ዝመፅእ ምዕፋን ይኸውን ማለት Thank you. ቀፅላ። ናይ ሓሳብ ፍልልይ ክህልወና ንቡር እዩ። ሰባት ከም መልክዕና፣ ከምቲ ደረጃ ትምህርትና፣ ንነብረሉ ኣከባቢ፣ ዓይነት ስራሕና፣ ዝተፈላለየ ሓሳባት ክህልወና ንቡር እዩ። ኣብ ዝተፈላለየ ኣጋጣሚታት ንዓና ንኩላትና ዘገድሰና ዛዕባ ክመፅእ ከሎ ድማ ክንዋሳእ ናይ ግድን እዩ። ስለዚ እዚ ብዝተፈላለየ መኣዝን ዝመፀ ሓሳባት እንካን ሃባና ብንበሃሃለሉ ግዜ ዝረአ ምቅብባል ኣብኡ ዘሎ ተፃዋርነት እቲ ናይ ሓሳብ ተፃዋርነት እንብሎ። ስለዚ ናይ ካልኦት ሰባት ሓሳብ ምቕባል፣ ምኽባር፣ ዘይትሰማምዓሉ እውን እንተኾንካ ከም ዘለዎ እስኻ ከም ትብሎ፣ እስኻ ከም ዝተረዳእካ፣ ከምዚ ኢልካዮ ዘለኻ ኢልካ ምውሳዱ ኣገዳሲ እዩ። ስለዚ ናይ ሓሳብ ተፃዋርነት ክንብል ከለና ናይ ካልኦት ሰባት ሓሳባት ምቕባል ማለት እዩ። ዘይተኣምነሉ እንተ ደኣ ኮንካ ድማ ከምዚ ክትብሎ ዝፀናሕካ ናብ ፀርፊ ዝኽይድ ዘይኮነ በቲ ኣራሚ ዝኾነ ኣገባብ እዩ ግብረ መልሲ ምሃብ ማለት እዩ። ስለዚ ሰባት ሓሳቦም ኣብ ዝተፈላለየ ዛዕባ ፖለቲካዊ በሎ፣ ማሕበራዊ በሎ፣ ባህላዊ፣ ፍቕራዊ ዝተፈላለየ ርድኢት ክህልወና ንቡር እዩ። ናብ ሓደ ዘምፃና መረዳእታ ክህሉ እንድሕር ኮይኑ ግን ክንበሃሃል ክንክእል ኣለና። ስለዚ ሓደ ክሰምዕን ከስምዕን ምስ ከኣለ እዩ ምስምማዕ ዝፈጥር። ምስምማዕ ዝብል ቃል ኣነ ሰምዕ፣ ንስኻ ትሰምዕ፣ ንሰማማዕ ይኸውን ማለት እዩ። ስለዚ ሰብ ዋና ስምዒታቱ ክኸውን ክኽእል ኣለዎ። ካልኦት ብዝበልዎ ተተንኪፉ እንተ ደኣ ግብረ መልሲ ዝህብ ኮይኑ እቲ መወዳእትኡ ዝመፅእ ሓደጋ እዩ ዝኸውን ማለት እዩ። ምናልባሽ ኣብ እዋኑ ግብረ መልሲ ምሃብ ቅቡል እዩ፣ ግን ብኣዕናዊ ብዝኾነ መልክዑ ከይከውን። ድኹም ኢኻ ማለት ኣይኮነን። ተፃዋርነት ኣርኢኻ ማለት ድኹም ኢኻ ማለት ኣይኮነን። ክትምልሰሉ ዝግባእካ ነገራት ነቲ ባህሊ ብድሕሪኡ ዘሎ ሃቐና ንምንታይ ሃቂኑ እዩ ከምዚ ዝብል ዘሎ ተረዲእካ ዝግባእ ግብረ መልሲ ክትህበሉ ኣገዳሲ እዩ። ግን ንስምዒታትካ ክትገዝኦም፣ ኣተሓሳስባትካ ክትጥርንፎም ኣገዳሲ እዩ። እስኪ ሓንቲ ድመፀትና ሓሳብ ኣላ፣ እስኪ ንእግረ መንገድኻ ምላእ ኣቢልካ ክትምልሰለይ። ካብቶም ንኣብነት ንኸተረድኦም ወይ ከዓ ንኸተረዳድኡ ናይ ምስምማዕ ክእለት ንኸተጥርዩ መንጎኹም ዝብድሁኻ ኣጋጣሚታት ኣብ መንእሰያት ይኹን ኣብ ዓበይቲ ኣብ ዝተፈላለዩ ኣብ ከመይ ኩነታት የጋጥመካ ንኣብነት? ብዙሕ ኣሎ። እቲ ቋንቋ ትዛረበሉ ቋንቋ፣ እቲ ትብሎ ኣበሃህላ ወሳኒ እዩ። ምናልባሽ ፖለቲካዊ ክኸውን ይኽእል እዩ፣ ምስ ሞያ ዝተኣሳሰር ነገር ክኸውን ይኽእል እዩ። ከም ልምዲ እውን ዝወሰድናዮ ተራ ነገር ክመስል ዝኽእል፣ ኣንታ ስኻ እኮ ስቕ ኢልካ ኢኻ ክብለካ ይኽእል እዩ ሓደ ሰብ፣ ክብርኻ ዝትንክፍ ነገር፣ ባህልኻ፣ ቋንቋኻ፣ ሃገርካ ተንኪፉ ኣቃሊሉ ብምርኣይ ዋጋ ከም ዘይብሉ ክገብር ዝፍትን ሰብ እውን ኣይሰኣን እዩ። ስለዚ ምናልባሽ ገለ ስብከት ዝሓዘ ሰብ፣ ንኣብነት እዚ መንግስቲ እዚ ፅቡቕ እዩ ዝገብር ዘሎ እንተ ደኣ ኢልካ፣ ንስኻ ከዓ መንግስቲ እኳ ኣይኮነን ኢልካ እናሓሰብካ ከለኻ ኣብዚ ክትረዳዳእ ኣይትኽእልን ኢኻ። ስለዚ ናይ መረዳእታ ፍልልይ እንድሕር መፂኡ ግጭት እዩ ዝመፅእ። ስለዚ መንግስቲ ፅቡቕ ይገብር ኣሎ ዝብል ሰብን እስኻ ከዓ ኖ መንግስቲ የለን፣ ፅቡቕ ይገብር ኣሎ የለን ከይንብልሲ መንግስቲ የለን ትብል እንተ ደኣ ኮንካ ገፊሕ ጋፕ ይመፅእ እሞ ኣብዚ ሕጂ ነቲ ዝበሃለካ ተፃዊርካ መንግስቲ እንታይ እዩ? ክንደይ ዕኑድ እዩ ዘለዎ? ብኸመይ ይቆም ዘለዎ? ብኸመይ ክሰርሕ ዘለዎ? ተልእኾታት ናይቶም ኣካላት መንግስቲ እንታይ እዮም? ኣበይ ምስ ወዓሉ እዮም ከ ፅቡቕ ይስራሕ ኣሎ የለን ክንብል? እንተ ደኣ ደይስርሑ ዘለዉ እቶም በብዓውድታቶም ማለት እዩ፣ እቲ መንግስቲ ኣሎ ክንብል ንኽእል ዲና ኣይንኽእልን? እሱ ከም ኣከራኻሪ ብዙሕ ግዜ ዝመፅእ እዩ። ስለዚ ሓደ ሓደ ግዜ ኣብ ውልቃዊ ነገራትካ ይመፅእ እዩ፣ ኣብ ገሊኡ ግዜ ከዓ ሃገራዊ እውን ክኸውን ይኽእል እዩ። ንኣብነት ሓደ መፂኡ "ኖ፣ ኤርትራ ትበሃል ሃገር የላን እኳ" ብለካ። ኤርትራ እኮ ሕጂ ምለሊክ እኮ ፈጢርዋ ዝብለካ ሰብ ኣሎ። ህዝቢ ኤርትራ እኮ ከምዚ ኢሉ ሃገር ሙሉእ ዘናሹ፣ ዓዋተ እኮ ሽፍታ እዩ ዝብለካ ሰብ ትረክብ። ሕጂ ምናልባሽ እቶም ቋንቋታት ዝተፈላለዩ ይኾኑ፣ ደርጊ ወንበዴ ኢልዎ፣ ካልእ መፂኡ ቋንቋ ቀይሩ ሽፍታ ኢልዎ፣ ንዓኻ ከዓ ሓደ ወካሊ ናይ ኤርትራዊ ጅግንነት ክኾነካ ይኽእል እዩ። ሕጂ ብዚ ኣብ ስምዒት ኣቲኻ ዲኻ ክትገልጽ ዘለካ ወይስ ብጭብጢ ኢኻ ትገልጽ? እቶም ካልኦት ቅድሚኦም ዝነበሩ ሃፀያት ከ እንታይ እዮም? ሸፋቱ ይኮኑን? ብኣዋርቕ ህዝቢ፣ መዓር ናይ ህዝቢ ዘሚቶም ንስልጣኖም ኣራጒዶም ንህዝቢ ቁልቁል ኣፉ ደፊኦም ነንሕድሕዱ እውን ከም ዝባላዕ ገይሮም ብዝተፈላለየ ፈላላይ ዝኾነ ተሓሳስባታት መቓቒሎም ድሑር ዝገበርዎ እሶም ነጋውስ ዝድነቑ፣ ዝሽየሙ፣ ዝምስገኑ ክኾኑ እቲ ንቁልዒ ናይ ቃልሲ ወሊዑ ሽግ ናይ ሓርነት ክፈጠረልካ ዝኸኣለ ሰብ ድማ ሽፍታ እዩ ክበሃል ከቢድ እዩ። ስለዚ ውልቃዊ ክኸውን ይኽእል እዩ፣ ሃገራዊ ክኸውን ይኽእል እዩ፣ ምስ ሞያኻ ዝተኣሳሰር ክኸውን ይኽእል እዩ። ሰኣን ኣፍልጦ ዝመፅእ፣ ምናልባሽ ሓደ ብትካሉ፣ ብሃገሩ፣ ብደቂ ሃገሩ፣ ብፖለቲከኛታቱ ዝተሰብከ ሰብ እንድሕር ኮይኑ፣ ነተን ዝሓዘን እሪጉ ፀር ኣቢሉ ዝድርብየልካ እንድሕር ኮይኑ፣ ነቲ ዝተተፍአ ስቕ ኢልካ ክትቅበሎ ክትክእል የብልካን። ግቡእ መከላኸሊ ዕርዲ ክህልወካ ክኽእል ኣሎ። ክትዛረቦ ግብረ መልሲ ክትህቦ ከለኻ ግን ብህዱእ ዝኾነ ኣበሃህላ፣ ኣእማኒ ብዝኾነ ኣበሃህላ፣ ጭብጢ ብዘለዎ ኣበሃህላ ክትገልጽ ክትክእል ኣለካ። ስለምንታይ? ጸርፊ ጸርፊ እዩ ዝወልድ፣ ጽልኢ ጽልኢ እዩ ዝወልድ። እቲ ተላዒሉ ዘሎ ርእስቲ ከዓ ከከም ሒዝካዮ ዝመጻኻ ኢኻ ሒዝካዮ ትኸይድ። ኣሃ ከተብሎ ክትክእል ኣለካ ነቲ ነዚ ርእስቲ እዚ ኣልዒልዎ ዘሎ። ስለዚ ናይዚ መፍትሒ እንታይ እዩ? ተጻዋርነት እዩ። ኣብ መትከልካ ረጊጽካ፣ ካብ መትከልካ ነቲ ተኣምነሉ ገዲፍካ ዘይኮነ፣ ነቲ ተኣምነሉ ሒዝካ ግን ብኸመይ ኣገባብ ትብሎ፣ ነቲ ስምዒት እቲ ውሒጥካ መወዳእታ ቀጻሊ ተሃናዃቲ ወይ ተፋጋኢ ተባኣሲ ኮንካ ንኸይትቕጽል ተጸሚምካ ሰዓሪ ዝኾነ ቦታ ትሕዘሉ መንገዲ ንምምጻእ ተጻዋርነት የድሊ። ስለዚ እቶም ዝሓተትካኒ ብዙሓት እዮም። ውልቃዊ ክኾኑ ይኽእሉ፣ ምስ ሞያ ዝተኣሳሰሩ ክኾኑ ይኽእሉ፣ ሃገራዊ ዛዕባታት ክኾኑ ይኽእሉ፣ ካልእ ሃይማኖታዊ መልክዕ እውን ክህልዎም ይኽእል እዩ። እዚ ሃይማኖት እዚ ብሉጽ እዩ። ከመይ ኢሉ በሉ እዮም? ሕጂ ኣነ ደልያ ዘለኹ ኣየኖት ዓይነት፣ ንኣብነት ናይ ሕብረተሰብ ቀጸለታት ኣለዉ። ንኣብነት ስነ ጥበብ ዝበሃል ሕብረተሰብ በይኖም እዮም። ናቶም ዝመሳሰል ዓለም ከ ኣሎ። ባይተረድኻኒ? ንኣብነት ካብኡ ናብኡ ቀባኣይ ናቱ ዓለም ኣሎ። ናቱ ዓይነት እቶም ቀባእቲ ዝበሃሉ እሶም ዝረባረብሉ ቋንቋ ኣሎ። ጸሓፍቲ እውን ከምኡ። ባይተረድኻኒ? ሕጂ ኣየናይ ዓይነት ተምሃራይ ክኸውን ይኽእል፣ ዋላ እቲ ናይ ሕማመይ ገለ ኢሎም ዝገልጽዎ ዘለዉ ሕጂ ክኸውን ይኽእል፣ ደሓን ገለ ስም ንሃቦ። እቲ በቃ ኣብ ምዝንጋዕ ዘተኩር ሰብ ማለት እዩ። ዝተፈላለዩ ዓይነት ክኸውን ይኽእል። ሕጂ ኣብ ከመይ ዝበዝሕ ግዜ ዘይኮኑ ከምዚ ድቦላ ዝኾነ ጸርፊ ወይ ከዓ ከምዚ ጎነጻዊ ዓይነት ርእይቶ ዝመጸካ ኣብ ከመይ ዓይነት እዩ? እዛ ናይ ሕማመይ ዝበልካያ ኣነ እኳ ብዙሕ ናይ ጥዕና ክብላ ምኽንያቱ ሕማም ሕማም እዩ ኩሉ ሻዕ፣ ኖ? ፈውሲ ሕማመይ ማለት እዩ። ትርጉሙ ከምኡ። እወ። ሕጂ ንዕኦም እውን ከምዚ ስቕ ኢልና ድርብይ ከይነብለሎም እሞ ተጻዋርነት እናበልና ኣጆኻ፣ ኣነ ኮርኪበሎም እየ። ምጻርና ከይስእኑ እሞ ግብረ መልሲ ከይህቡና፣ ሓያል ከዓ ከይኸውን እቲ ግብረ መልሲ። ኣነ ኣለኹ እንዶ፣ ናቶም ወለዶ እየ፣ ኣነ ጆ። እሱ ኣሎ ሓደ። ካልኣይ እቲ በብዓውዱ ክንከፋፍሎ ንኽእል ኢና፣ ግን ኣብቲ ዓውዲ ንኣብነት ስነ ጥበብ ተይልካ ልዑል ደረጃ ዘለዎ፣ ማእከላይ ደረጃ ዘለዎ፣ ትሑት ደረጃ ዘለዎ ሰብ ኣሎ። ሕጂ እንታይ እዩ፣ ብዝሰኸነ መንፈስ ዝግባእ መለክዒ ኣቐሚጥካ ንሓደ ስራሕ ብዝግባእ ክትልክዖ እንድሕር ዘይትፍትን ኮንካ፣ ወይ ኣብ ኩሉ ፈላጥ ኮንካ ንሓደ ዝቐረበ ስነ ጥበባዊ ስርሓት ርእይቶ ትህበሉ፣ ርእይቶ ትህበሉ ጥራይ ዘይኮነ ኣዕናዊ ዝኾነ ነቐፌታ ትገብረሉ እንድሕር ኮንካ፣ እሞ ከዓ ብቐጥታ ምስቶም ሰራሕቱ ደኺሞም ዘፍረይዎ ሰባት ክኸውን ከሎ ናብ ዘይምስምማዕ ገጹ ክወርድ ይኽእል እዩ። ብሃናፂ መንገዲ ክኸውን ከሎ ግን ዕዉት ይኸውን። ዋላ ከምዚ ይኹን እምበር እቲ ዝሰምዖ ዘሎ ስቕ ኢሉ ነቲ ዝተባህሎ ገዲፉ ስርሑ ጥራይ እንድሕር ሰሪሑ ተፃዊሩ እቲ ፍርያቱ መወዳእታ ክዛረብ ይኽእል እዩ ማለት እዩ። ምናልባሽ ኣብ ውሱናት ነገራት ክንገብሮም ብደረጃ ክንከፋፍሎም ኣይንኽእል ኢና። ምክንያቱ ኣብ ኩሉ ደረጃን ኣብ ኩሉ ዓይነት ሞያን ተፃዋርነት የድሊ እዩ። ተፃዋርነት እንተ ደኣ ዘይተራእዮ ከዓ እቲ ዝመፅእ ውፅኢት ዕንወት እዩ ዝኸውን። ውፅኢት ግርጭት መፍትሒኡ ዝኾነ ዝተቐመጠ ዝተታሕዘ ነገር እንተዘየለ ኣዕናዊ እዩ ዝኸውን ማለት እዩ። ኦኬ፣ ኣነ ክልተ ነጥብታት ከልዕል ምደለኹ። ሓንቲ ዓንቶ ዘዕልኩ ኣብነት ነይራ። እታ ናይ ሓይሊ መልሓስ ትብል ወይ ከዓ ናይ ሓይሊ ኣዘራርባ ከመይ ክኸውን ኣለዎ ናይ ትንፉዕ መዳሪ ገለ ድብልኮ ከም ዛንታ ከቕርበልካ እሞ፣ ኣይ ቲንክ ኣበይ ከም ዘንበብኳ እንዳ ግን ኣብ ጋዜጣ ኣንቢበ እየ መስለኒ። እንታይ እዩ ገይሩ እዚ መዳሪ? ብጣዕሚ ሓያል ሰባኻይ እዩ፣ ፍሉጥ እዩ። መፂኡ ሰቢኹ መልሓስና ሲ ላዛና ክሳብ ክንዲ ዝሓይል ኣለዎ፣ መልሓስና ዓፅሚ እዩ ትሰብር፣ መልሓስና ልቢ ሰባት እዩ ዝጨድድ ገለ ኢሉ ብዙሕ ትንተናታት እንዳሃበ ከሎ ሓደ ካብቲ ማእኸል መልሓስና ኣብ ዕድልና እውን ይምርኮስ እዩ ዝዓይነቱ እዩ ዝዛረብ ነይሩ። ናይ ሓደ ንጉስ እውን ኣላ ዛንታ ኩሉ ግዜ ኩሉ ሰብ ዘዘንትወልካ ዛንታ። እንታይ ኢልዎ ሽዑ? ኣነሲ ዕድል ኣለኒ ስለ ዝበልኩ ወይ ኣነ ፅባሕ ቀንዓኒ ስለ ዝበልኩ ወይ ከዓኒ ሓደ ሰብ ንዓይ ከም ስለ ዝበለኒ ወይ ዝኾነ ስለ ዝኾነስ ናተይ ነገር ኣይቅየርን እዩ። ሶ መልሓስ ሰብ ተዛሪቡ ኣይተዛረበ ንዓይ እንታይ እዩ ትርጉሙ ገለ ኢልዎ። ወዮ መዳራይ እስኻ ዳ እሞ ኣብ ምንታይ ርእስኻ ክትፈልጦ? እስኻ እኮ ደንቆሮ ኢኻ፣ እስኻ እኮ ካብዚ ኣብዚ ኣዳራሽ ዘሎ ሰብ ዝተሓትካ ኢኻ፣ ከምዚ ኢኻ ገለ ኢሉ ዝልፍ ዝልፍ ኣቢሉ ወዲ ሽዑ ተቆጢዑ መን ኢኻ እስኻ ንዓይ ከም ትብለኒ ገለ ኢሉ ብዙሕ ኢሉ። ኖ ኖ፣ ኣነ እኮ ከምኡ ድብለካ ዘለኹ ንስኻ ፍሉይ ሰብ ስለ ዝኾንካ ኢኻ ገለ ኢሉ ብኻልእ መልክዕ ከዓ ህድእ ኣቢሉ ከዓ ናብ ታሕቲ ምፅእዎ። ንስኻ ከመይ ዝመስሎ? ምክንያቱ ንስኻ ጥራይ ካብዚ ኣዳራሽ ብፍሉይ ንዓይ ከምዚ ኢልካኒ ገለ ኢሉ ከዓ ኣምፅእዎ። ኣብ መጨረሽኡ ሃዲኡ ኮፍ ምስ ኣበሎ ርኢኻ መልሓሰይ እያ ንዓኻ ሳላ ልዙብነተይ ላዕሊ ብፂሐካ ታሕቲ ምፅኤልካ ስምዒትካ ሓፍ ኮፍ ኣቢለዮ ገለ ኢልዎ። ሕጂ ከምቲ ዝበልካዮ ልቦም ንኸይትጎድእ ያ ጥንቃቐ ክትገብር ኣለካ። ዛትስ ዋይ ልዙብነት ዘድልየና ንብል ዘለና። ኣብ ክንዲ ፀርፊ መልሓስ ሲ ዓፅሚ ትሰብር ኢና ንብል ኣብ ባህልና። ሕጂ ሓይሊ ናይ ቃላት ኣዝዩ ወሳኒ እዩ። ብዝተኻእለ መጠን ስጥመት ብዘለዎ ወይ ከዓ ልኡምነት ኢና ንብሎ ልእመት ብዘለዎ ልስልስ ብዝበለ መንገዲ ኣቑስታሓዊ እዚኣ ካብ ትገብራ ሲ ከምዚ ተትገብራ ፅብቕቲ ነይራ። እዚኣ ከም ተትውስኸላ ሞር ምፀበቐት፣ ብዝያዳስ ምፀበቐት። ወይ ንምንታይ ከምዚ ደይገበርካያ? እዛ ዝበልካያ ኣነ ሓሳብካ የኽብሮ እየ ግን ኣይሰማማዓላን እየ። ከመይ ትልካኒ ከምዚ እዩ ገለ ዝብል ሓሳብ ተዝመፅእ። ሓደ ዘጋጠመኒ ብዝተኻእለ መጠን ክንረዳድኣሉ ካብ ዝፈተና ሓደ ነጥቢ ከልዕለልካ እየ። ሓደ እዩ ካብ ካናዳ መፂኡ እሞ ብገለ ስራሕ ክረኽበኒ ከም ዝደለየ ይነግረኒ፣ ንራኸብ፣ ኣብ ስራሕ ተረዳዲና ሰሪሐ ይረክቦ ገለ። ብኡ ድሕሪኡ ዕላልና ዋሕዚ ነይርዎ ገለ ኣይተፀላእን ተፋቲና። መዓልታዊ ምራኸብ ኮይኑ ቧ ንስኻ ደኣ ገለ ብለኒ። ኤኒወይ ፅቡቕ ተወሃሂድና ክብለካ ክእል እየ። ከወሃደና ዝኸኣለ ከዓኒ ካብቶም ዝርእየካ ሲ ኣብ ናይ ምፅዋር ሲ ደሓን ኢኻ ገለ ብለኒ ነይሩ። ኣነ እውን ከምኡ ተረዲእኻኒ። ሕጂ ንሱ ከምኡ ኢሉ ምባሉ ገለ ገለ ክብል ከሎ እሞ እስኻ ምንታይ መፂኻ ስግረሉ? ከምዚ ገሪሙኒ ነው። እዚ ሲ ከመይ እዩ ክኸውን ደልዩ? እንታይ እዩ? ወይ ፈሊጡ ድዩ ድዕሽወን ደሎ ዝብል ዓይነት ሓሳብ ገይሩ። ኤኒወይ ንወርሒ ዝኣክል እንዳተራኸብና ኣብ ዝተፈላለዩ ቦታታት እንዳተራኸብና ዘተ ጌርና ገለ ከእምነ ንፍትን ብዛዕባ 15 ግሩፕ እዞም ሚኒስተራት ንዛረብ ነርና። ብዙሕ ኣርእስቲ ነርና። ብዝኾነ ይህቦ ይህበኒ። ብዝኾነ ግን ከም ዘለዎ ግን ምስ ሓሳብና ምስ ናይ ፍልልይ ሓሳብና ግን ንረዳዳእ ነርና። ዘይንረዳዳኣሉ ምኽንያት ወይ ከዓ ኣነ በቃ ብዛዕባ ከምዚ ከነዕልል የብልናን ኢለ ናይ መጨረሻ ተስፋ ዝቆረፅኩሉ ዝወሰንኩሉ መዓልቲ ግን እዮም። ኣጋጣሚ ኣነ ብስራሕ ምኽንያት መቐለ ይኸይድ እሞ እሱ ከዓኒ ብበረራ ካብ ካናዳ ንኤርትራ ክኣቱ ኣይክእልን። ስለ ዘይክእል ኣብዚ ነይራ ሰበይቱ ናብዚ መፂኡ፣ ካብዚ ከዓኒ ብመኪና ገይሩ ከዓኒ ንኤርትራ ኣትዩ። ኤርትራ ምስ ኣተወ ሕጂ ኣነ ሓንቲ እንታይ ዝገብር ዘለኹ በቃ ሕጂ ቶታል ተቐይሩ ክመፅእ እዩ። ሕጂስ በቃ ተቐይሩ ሲ በቃ ምሳይ ፅቡቕ ዕላል ክንረዳዳእ ኢና፣ በቃ ህዝቢ ኤርትራ ሕማቕ ኣሎ ክብለኒ ኢለ እንዳተፀበቑ ከለኹ ገለ መፂኡ። ሕጂ ኣነ እዛ ሕቶ ሓይቶ ዘለኹ ደልየ ዘለኹ ኤርትራ ከመይ ረኺብካያ? ሕጂ ዝተረዲእካ ዶ ሕጂ? ምክንያቱ ከይዱ ኤሌክትሪክ የለን ክበሃል እዩ፣ ጋዝ የለን፣ ብዙሕ ነገር ክርኢ እዩ። መንእሰይ ሽቁጥቁጥ ክብል ክርኢ ገለ ሲ ምናልባት እስከ ክርድኦ ክእል ኢለ ሓሲበ። ንዚ ምስ በለ ኮፍ ኢልና መጀመርያስ ኣዛ ኤርትራ ከመይ ረኺብካያ? ከመይ ከ እንታይ ኣሎ ሓዱሽ ነገር ገለ ዘሎ? ዋ እቲ መሪሕነት እቲ ህዝቢ እኳ መንፈሱ መይቱ እዩ፣ እቲ መሪሕነት ግን ኣብ ቦትኡ ኣሎ ኢሉ። ሶ ንዝሓውና ክገብሮ ዘለኒ ብሕውነታዊ መንገዲ ክቐጽል እምበር፣ በዚ ሓሳብ እዚ ኣብ መጨረሽኡ መዕለቢ ከም ዘይንገብረሉ ተረዲኡኒ። ስቕ ኢለ እየ ዝደክም ነይረ እምበር፣ ኣሃ፣ ኮንቱ እየ ዝደክም ነይረ እየ ዝብል። ስለዚ ሓደ መልክዕ ናይ ተጻዋርነት ተጠቂምካ ኣብቲ በቃ ድሕሪ ሕጂ ክዛረብ የብለይን ኢለ ፈዚዘ ጥራይ ጠሚተዮ። ወይ ሓወይ ሕማቕ ኣለዎ ገለ ኢለ ብናተይ፣ እሱ ኸዓ ንዓይ ሕማቕ ኣለዎ ኢሉ ንኸውን ይኽእል እዩ። የኽብረሉ እየ እቲ ከም ዘለዎ። ዋላ ክሳብ ሕጂ እውን ናይ ጽቡቕ ናይ ሰላምታ ምልውዋጥ ኣለና። እቲ ኣርእስቲ ግን ብድሕሪኡ ተዘይለዓልና ኢሉ እዩ። ብዙሕ እሱ እውን የኽብረልካ እዩ። ኣብዚ ዛዕባ ናይ ደገፍትን ተቃወምትን ብዙሕ ክንብል ንኽእል ኢና። ንመን ኢኻ ትድግፍ? ስለምንታይ ኢኻ ትድግፍ? ንኣብነት እዛ ዝበላ እሱ ህዝቢ ኤርትራስ ተጎሳቒሉ እዩ ወይ ተሃስዩ እዩ፣ እቲ መሪሕነት ግን ጽቡቕ ኣሎ። ንመን ዝመርሕ መሪሕነት? ንሓደ ዝኸፍኦ ህዝቢ ዝመርሕ መሪሕነት። ምስቲ ኣቐዲምና ብዛዕባ ፖለቲካ ዘልዓልናዮ ኣብቲ ቀዳማይ ክፋል፣ ሓባራዊ ውሳነ ወሲዱ ፖለቲካዊ ንጥፈታቱ ዘይገብር ህዝቢ ዝመርሕ መሪሕነት ማለት እዩ። ስለዚ ህዝቢ እንድሕር ደኺሙ እቲ መሪሕነት ከዓ የለን ማለት እዩ። ምኽንያቱ ድልዱል መሪሕነት ስለ ዘየለ እዩ ህዝቢ ደኺሙ። እንድሕር ርኢናዮ ወዳዲርናዮ ሓያል መሪሕነት ተዝነብር ነይሩ፣ ዝሕይል በቲ ናይቲ ህዝቢ ውሳነ እዩ። በቲ ናይቲ ህዝቢ ውሳነ እንድሕር ሓይሉ ከዓ ነቲ ህዝቢ ጽቡቕ ዝኾነ ንጥፈታት እዩ ከም ዝነጥፍ ዝገብረሉን ዝነጥፈሉን። ስለዚ ክልቲኦም ሓያላት እዮም ክኾኑ ዝኽእሉ። ኣብ ሓያል ህዝቢ እዩ ሓያል መሪሕነት ዝህሉ። ኣብ ዝደኸመ ህዝቢ ግን ሓያል መሪሕነት ክህሉ ኣይግባእን እዩ፣ ኣይክእልን እዩ። ኣብ ካልእ ናይ ደገፍትን ተቃወምትን ክትድግፍ ከለኻ፣ ክትቃወም ከለኻ ተቐምጦም መስፈርትታት ክህልዉ ክኽእሉ ኣለዎም። እንታይ እዮም እቶም መለክዒ ክትድግፍ ዘገድዱኻ ዘሎ? እንታይ እዮም እቶም መለክዒ ክትቃወም ዘገድዱኻ ዘሎ? ምቅዋም ሕጂ ኣብዚ ፈላሊና ከነቕምጦ ክንክእል ኣለና። ንመን ኢኻ ትቃወም? ነቲ ተግባር፣ ነቲ ሕጊ ኣልቦነት ምዃን፣ ነቲ ህዝቢ ግቡኡ ፈጺሙ መሰሉ ከም ዘይረክብ ምግባር፣ ወይሲ እታ ሃገር ኤርትራ ትሃሉ ይትሃሉ ኣብኡ ድዩ? ተቃዋሚ ኮይኑ ኤርትራ ይትሃሉ ዝበለ ሰብ ክህሉ ይክእል እዩ። ደጋፊ ኮይኑ ከዓ ንኤርትራ ጥራይ ክሓስብ ክኽእል ኣለዎ መጀመርታ። እቲ መሪሕነት ኤርትራ ከዓ እታ መሬት ኣይኮነትን፣ እቲ ህዝቢ እዩ፣ እቲ መንእሰይ እዩ፣ እተን ኣዴታት እየን፣ እቶም ቆልዑ እዮም፣ እቲ ጸጋታት እዩ፣ እቲ ሰማእታት እዩ፣ እቲ ሕጊ እዩ፣ እቲ ባንዴራ እዩ፣ ኩሉ ነገር እዩ። ስለዚ ክትቃወም ከለኻ ብመለክዒታት ክንደይ፣ ኣበይ፣ መዓስ፣ እዞም ሕቶታት እዚኦም ክትምልስ ክትክእል ኣለካ። ሓደ ሓደ ግዜ ኣብ መደረታት ትሰምዕ፣ ኣብ ዝበረኸ ደረጃ ህላ ዘላ ዝብል መደረታት ትሰምዕ። ክንደይ ብክንደይ ኢኻ ዘሊልካ? ኣበይ ነርካ መጀመርታ? ክንደይ ኢኻ ዓቢኻ? ክንደይ ኢኻ ሰጒምካ? ዋላ እቲ ቴማታት ናይ ዝተፈላለዩ እዋናት ናይ ወርክሾፓት በሎም፣ ናይ በዓል ናጽነት በሎም ዝወጽእ ኣብ ዝበረኸ መድረኽ። ዋ፣ ኣበይ እሞ? ካበይ ኢኻ በሪኽካ? እቲ መበገሲኻ ጽፍሕሲ ኣየናይ እዩ? ስለዚ ከምኡ ኢሉ ክሓትት ክኽእል ኣለዎ፣ ሰብ ክቃወምን ክድግፍን። ብተናጸል ከኣ ክድግፍን ክቃወምን ክኽእል ኣለዎ። ዕምም ኣቢልካ እዚ ሰብ እዚ፣ ዕምም ኣቢልካ እዚ ጉጅለ እዚ፣ ዕምም ኣቢልካ እዚ ሃገር እዚ፣ እዚ ህዝቢ እዚ ክኸውን ክኽእል የብሉን። ስለዚ ኣብዚ ዘለና ጸገም ዋላ ነቲ ዘይምጽዋር ዝወልዶ ዘሎ ኣሕፍስ ኣቢልካ ምድጋፍን ምቅዋምን ስለ ዘሎ እዩ። ኣነ እንዳቆሰልኩ ከለኹ ቁስሊ የብልካን እንድሕር ትብለኒ ኣለኻ ኮንካ፣ ክንሰማማዕ ኣይንኽእልን ኢና ማለት እዩ። ክምልኣልካ እዚኣ ሲ፣